ሻሎም ቤተሰብ እግዚአብሔር አምላኽ ሰላም ጸጋ ናይ ክርስቶስ ምስኩን ለኹም ከመይ ጸኒሕኩም ሎም ድማ ነዚ መዓልቲ ዝኸውን ናይ ህይወት ቃል ሒዝናልኩም መጺና ኣለና ኣናኹም ሰላሐዲን የምሳኹም ዘለኹም ሎም እንካፈሎ ቃል አገዳሲ አካል ድብል አገዳሲ አካል ኢየሱስ ጎይታ እዩ መጽሐፍ ቅዱስ ዮሐንስ ወንጌል ምዕራፍ 14 ጥቕሲ 26 እቲ አቦይ ብስመይ ዝሰዶ መጻናንዒ መንፈስ ቅዱስ ንሱ ኩሉ ክምህረኩም ዝነገርኩም ዘበለ ከዘክረኩም እዩ ዝገርም ነገር እዩ ሪኹም እቲ አቦይ ብስመይ ዝልእኮ መጻናንዒ እቲ አቦይ ብስመይ ዝልእኮ መጻናንዒ እዚ መጻናንዒ መን መንፈስ ቅዱስ ሪኹም ብሩኻት ኣብ ህይወትና ኣዝዩ አገዳሲ ነገር ገንዘብ ኣይኮነን ኣብ ህይወትና ኣዝዩ አገዳሲ ነገር ሰብ ኣይኮነን ኣብ ህይወትና ኣዝዩ አገዳሲ ነገር ስራሕና ኣይኮነን ኣብ ህይወትና ዋናን ኣዝዩን አገዳስን ሓደ አካል ኣሎ እዚ አካል እዚ ድማ መንፈስ ቅዱስ ይባሃል መንፈስ ቅዱስ ንፋስ ኣይኮነን መንፈስ ቅዱስ ሓዊ ኣይኮነን መንፈስ ቅዱስ ዘይጭበጥ ነገር ኣይኮነን መንፈስ ቅዱስ አካል መንፈስ ቅዱስ አካል እንታይ ማለት እዩ መንፈስ ቅዱስ አካል ማለት መንፈስ ቅዱስ ፍቃድ ስምዒት حساب አለዎ ይሕጎስ እዩ ይሐዝን እዩ ናቱ ፍቃድ ከዓ አለዎ እዩ ብዙሕ ግዜ ሰባት መንፈስ ቅዱስ ኣብ ናይ ስላሴ አካል በሳልሳይ ደረጃ ክጽዋዕ ስለ ዝርእይዎ እቲ ሳልሳይ ከም ሓደ ደረጃ ከም ሓደ ንእሽተይ ገይሮም እዮም ድወስድዎ ኣብ ስላሴ ግን ንእሽተይ ዓብ ዝበሃል ነገር የለን ምክንያቱ ኣብ አምላኽ እዩ ወልድ አምላኽ እዩ መንፈስ ቅዱስ አምላኽ እዩ ኣብ ተሰራርሓ ክግለጹ ከሎ በሳልሳይ አካል ስለ ዝተገለጸ እዩ ብዙሕ ግዜ ሰባት ከም ሳልሳይ አካል እንዳበሉ ድዛረቡሉ ማለት እዩ ስለዚ መንፈስ ቅዱስ ካብ ኢየሱስ ካብ አቦ ምንም አይጎድልን እዩ እሱ ንባዕሉ አምላኽ ስለ ዝኾነ ክብርን እግዚአብሔር አምላኽ ይኹን በኋላ አዛራርባ ስለ መንፈስ ቅዱስ እንድሕር ትዛረቡልኩም ስለ አምላኽ ይኹም ትዛረቡ ዘለኹም ስለ ኢየሱስ ትዛረቡ ተለኹም ስለ አምላኽ ይኹም ትዛረቡ ዘለኹም አይትረስዑ ሰለስተ በበይኖም አምላኽት የብልናን ሓደ አምላኽና እዚ ሓደ አምላኽ ግን ድግለጹሎም መንገድታት እዮም ቶም ሰለስተ ስለዚ እዚ መንፈስ እዚ ሕጂ ሳልሳይ አካል ኮይኑ ተገሊጹ ኣብ ምድሪ ድሰርሕ ዘሎ ንሱ እዩ ቅድሚኡ መን መጺ ወልድ ኮይኑ መጺ ነይሩ ወልድ ድማ ስሩሑ ሰሪሕ ኸይድ ከሎ እንታይ ኢሉ ነቲ መጻናንዕና ባኹም ክሰድ ኢሉና ስለዚ ሕጂ መን ይሰርሕ ዘሎ ኣብ ምድሪ ሆሊ ስፒሪት መንፈስ ቅዱስ እዛ አካል እዚ እምበኣር ንሰማይ ብትኽክል ከርኤካ ዝኽእል እዛ አካል እዚ ንኢየሱስ ብትኽክል ከርኤካ ዝኽእል ብዘይ እዛ አካል እዚ ንክርስትና በሐቂ ክትነብሮ ኣይትኽእልን ኢኻ ክርስትና ብዘይ መንፈስ ቅዱስ ሃይማኖት እዩ ሃይማኖት ከዓ ክርስትና ኣይኮነን ክርስትና ካብ ሃይማኖት ንላዕሊ ክርስትና ህይወት እዩ ክርስትና ህያው አምላኽ በአኻ ክነብር ከሎ እዩ ክርስትና ህያው አምላኽ በአኻ ርእሱ ክገልጽ ከሎ እዩ እዚ ነገር እዚ ግን ብዘይ እዛ አካል እዚ ብዘይ መንፈስ ቅዱስ ክኸውን ኣይክእልን እዩ እዚ መንፈስ እዚ ብዙሕ ነገር ኣብ ህይወትና ክጠቕመና ይኽእል እዩ ምክንያቱ ንኹሉ ዝፈልጥ መንፈስ እዩ መዓሙቕ አምላኽ እኳ ከይተረፈ ይምርምር እዩ መጽሓፍ ቅዱስ ምዝ መንፈስ እዚ ሕብረት ክንገብር ተጀሚርና ነዚ መንፈስ እዚ ዕድል ክንጎን ተጀሚርና ነዚ መንፈስ ዘለና ፍልጠት ኩርስ ክንድሕር ጀሚሩ ብመገዲ ሓቂ ዘበለ ኩሉ ንህይወትና ክመርሓዩ ካብ ድንግርግር ክንወጽእ ኢና ካብ ጸበባ ክንወጽእ ኢና ካብ ዝኣተናይ ኩሉ ማንም ዓይነት ነገር ከነምልጥ ኢና ነቲ አምላኽ ንህይወትና ዝመደቦ መደብ ከዓ ክንነብሮን ክንዕወተሉን ኢና ኦንሊ መንፈስ ቅዱስ ጥራሕ እዩ ነቲ ዝተጸዋዕ ኩሉ ነቲ ዝተፈጠር ኩሉ ዕላማ ሙሉእ ብሙሉእ ከም ብረኪ ክዕውተክ ዝኽእል መንፈስ ቅዱስ እዩ ሓይሊ ክኾነክ ዝኽእል መንፈስ ቅዱስ እዩ ብርትዕ ክኾነክ ዝኽእል መንፈስ ቅዱስ እዩ ዘካርያስ 4 ከም ኢሉ ኣሎ በኃይልን ብኽእለትን ኣይኮነን ኢሉ በመንፈስ ኢሉ ወሪኹም አንተ ዓብ ጎቦ አቅድም ዞርባቤል ጎልጎል ክትኮን ኢኻ መስቦዶ ሪኹም ብዙሓት ዓበይቲ ጎቦታት አቅድሜኹም ደው ዝብሉ ከም ጎልጎል ኮይኖም ተዓዊትኩምሎም ክትወጹ ሓይሊ ዝበኩም መንፈስ ቅዱስ እዩ ሓይሊ ዝበኒ መንፈስ ቅዱስ እዩ ብዘይ መንፈስ ቅዱስ ኣይተድምዕን ኢኻ ብዘይ መንፈስ ቅዱስ ኣይተድምዕን ኢኺ ስለዚ ሎሚ ቅድሚ ማንም ሰብ ነዚ መንፈስ እዚ ግዜ ሃብዮ ከመይ ጌርና ኢና ምስ ካልኦት ሰባት ዘለና ርክብ እንዳዕበናዮ ምዝ አካል እዚ ዘለና ርክብ ግዜ ነዕብዮ ከመይ ጌርና ክሳዕ ክንድዝ ነዚ አካል እዚ ኣእምሮና ይሽፈነና ከመይ ጌርና ነዚ አካል ክሳዕ ክንድዝ ነቃልሎ ኣለና ምስ ክንደይ ሰባት ምሕዝነት ፈጢርና ምስ ክንደይ ሰባት ዘለና ርክብ ኣዕቢናዮ ምስ መንፈስ ቅዱስ ዘለና ርክብ ግን እንታይ ተረኸበ ዘይዕበናዮ እምበሺ ኣብ ዝደለናይ ሰዓት እኳ ሱ ክርከበልና ዝኽእል ካልኦት ኩሎም ኣብ ዝደለኹም ሰዓት ኣይትረኽብዎም ኢኹም
ምክንያቱ ብዙሕ ነገር ስለ ዘለዎም እዚ መንፈስ ግን ኣብ ዝደለኸዮ ሰዓት ንዓኸ ሬድዩ እዚ ኩሉ ክሳዕ ክንዲ ዝርእሱ ዝሃበክ መንፈስ ክሳዕ ክንዲ ንምንታይ ኣቃሊል ክሪኽዮ ክሳዕ ክንዲ ንምንታይ ኣቃሊልና ንሪኦ ኣለና ረእዩ ብሩኻት ክቡር ነገር ስለ ዝተረኸበልና ኣቃሊልና እንተሪእናዮ ብዙሕ ነገር ክንከስር ኢና ክቡር ነገር ተረኺቡልና ከሎ ብኽብረት ንጥቀመሉ እግዚአብሔር አምላኽ ይባርኽኩም ከምዚ ኢልኩም ምሳይ ጸልዩ ብሩኽ መንፈስ ቅዱስ ንስኻ ናይ ህይወተይ መምህር ኢኻ ህይወተይ በኣኻ እያ ትምራሕ ኩሉ ግዜ እንታይ ከም ዝገብር ናበይ ከም ዘብልን ንስኻ ኢኻ ተፍልጠኒ ስለ ኩሉ ግዜ ምሳይ ዝኾንካ የመስክነካ ኣለኹ ስለ ዝመጽእ ንስኻ ኢኻ ተርኤኒ ናበይ ከም ዘብልካ ንስኻ ኢኻ ትመርሐኒ ስለ ኣብ ህይወተይ ዘሎ ናትካ መሪሕነት ክብሪ ይህበካ ኣለኹ ብሽም ኢየሱስ ክርስቶስ አሜን